ሰላም ኣሕዋት፣ ከመይ ቀኒኹም? ሎማዓንቲ እውን ከምቲ ልሙድ ኣብ ሶሻል ሚድያ መዘራረብቲ ዘለዉ ነገራት ሒዘልኩም መፅእ ኣለኹ። ኣብዚ ሰዓት እዚ ብዛዕባ ፅምዶ መን ጀሚርዎ ዝብል ሓደ ምስጢር እናወፀ እዩ ዝርከብ። ብዛዕባ እዚ ነገር እዚ ገለ ክንብል ኢና። ብርሃነ ብስሩ ኣይነበረን፣ ኣብቲ ፅምዶ ዝበሃል ስሩ ኣይነበረን። ምግቢ ሃይለ ከምቲ ዝረኣኻዮ ደንቆሮ ኢልዎ። ብተወሳኺ ድማ ኣርቲስታት ኤርትራ እንታይ ረኺብዎም እናበለ እዩ ዝርከብ እዚ ህዝቢ። እንታይ ተፈጢሩ ዝብል ነገር እውን ንእሽተይ ክንርኢ ኢና። ብተወሳኺ ድማ ኣብ ኮንሰርት ናይ ወዲ ትካቦ ዘጋጠመ ባእስን ዕግርግርን ዝምልከት እውን ንእሽተይ ነገር ክንብል ኢና። መዓዝ እዚ ጥራይ ኣሕዋት፣ ኣብዚ ሰዓት እዚ ካቤልያ ገብረስላሰ ድማ ስምዑለይ ረኣዩለይ እናበለና እዩ ዝርከብ። እንታይ ተፈጢሩ ብዛዕባ ናይ ካቤልያ ድማ ኣሕፅር ኣቢለ ክነግረኩም እየ። እዚ መልእኽቲ እዚ ናብ ኣዶናይ፣ ናብ ኩሎም ቲክቶከራትን ናብ ጆን ዳንኤልን ንክበጽሕ፣ እዚ ናብ ኤርትራውያን ኣሕዋተይ እውን ንክበጽሕ ግበሩለይ፣ ናብ ነሽነሽ ክበጽሕ እውን ሜንሽን ግበሩለይ። ክሳብ መጨረሻ ምሳይ ተጸኒሕኩም ድማ እዚኣቶምን ካልኦትን ክንርኢ ኢና። ሕዚ እውን ሰናይ ምክትታል። ዳኒ ቫይብስ። መጀመርያ ናብ ናይ ካቢላ ጉዳይ ከሕልፈኩም እሞ፣ ካቢላ እንታይ እዩ ዝብል ዘሎ ንእሽተይ ንስማዓዮ እሞ ኣሕጽር ኣቢለ ንግር ከብለኩም እየ ክቡራት ተኸታተልቲ። ሓደ ግዜ ከይተሕልፍዎ። እዚ መልእኽቲ እዚ ናብ ኣዶናይ፣ ናብ ኩሎም ቲክቶከራትን ናብ ጆን ዳንኤልን ንክበጽሕ ሓግዙኒ። ኣነ ድምፃዊ ካቢላ ገብረስላሴ፣ ኣርቲስት ካቢላ ገብረስላሴ ይበሃል። ከም ዝፍለጥ ኮይኑ ጽንሕ ዝበለ ናይ ትግርኛ ሙዚቃታት ከቨር ብምግባርን ኢሉ እውን ባና ባና ብምባል ብምስራሕ እውን ትፈልጡኒ ኢኹም። እዚ ናብ ኤርትራውያን ኣሕዋተይ እውን ንክበጽሕ ግበሩለይ፣ ናብ ነሽነሽ ክበጽሕ እውን ሜንሽን ግበሩለይ፣ ናብ ኩሎም ተጋሩ ዩቲዩበራትን ቲክቶከራትን ንክበጽሕ እንደገና ሜንሽን ግበሩለይ። ጉዳዩ ከረድአኩም ክሙክር። ኣነ ከም ሙዚቀኛ መጠን ቅድመ ኣሸንዳ እየ ቪድዮና ኦዲዮ ወዲኤ ነይረ። ስለዚ ናብቶም ዩቲዩበራት ማርኬት ክመጽእ እንተለኹ፣ ሓደ ብፍሉይ ኔትወርክ ገይሮም ዋጋ ንክቕነሰና፣ ዝግበአና ዋጋ ንኸይንኽፈል ንግደድ ኣለና። ካልኣይ እንደገና ንዓኣቶም ብውዕሊ ብቕርሺ ተስማዕሚና ክንሸይጥ 6፣ 7፣ 8 ወርሒ ወረፋ ተጸበዩ ተባሂልና ንንገላታዕ ኣለና። እዚ እንደገና ከም ሓደ ኢንዱስትሪ ተተካኢ ትውልዲ ንኸይገብር ይፈጥር ኣሎ። ምኽንያቱ ኣንሕና ኣብ ዝደለናዮ ሰዓት ሪሊዝ ክንገብር ኣይንኽእልን ኣለና። ምስ ናሆም ሪከርድ እዚ ዝኣክል እንግልዕት እናበፅሐኒ ነይሩ። ካልኣይ ከዓ ኣብ ዩቲዩብ ክፍርሙ ከለዉ ኣብቲ ናይ ሪሊዝ ታይም ዘይምቕማጦም እቲ ገንዘብ ከይከፈሉ ንዓመት ን6 ን7 ወርሒ እንደውም ምስኦም ከፅንሑኻ ይኽእሉ እዮም። ስለዚ እዚ ዝብለኩም ኣለኹ፣ እዚ እንግልት ንምትራፍ እንደገና ኩለና ከም ሓደራ እየ ዝብለኩም ዘለኹ። ከም ቅርሲ ኩሉ ትግራዋይ ይኹን ማንኛውም ሙዚቀኛ ኣብ ዩቲዩብ ናይ ባዕሉ ኣካውንት ክህልዮ ኣለዎ ግድን እዩ። ክቡራት ተኸታተልቲ፣ እሞ ከም ትሰምዑ ዘለኹም ካቢላ ዝብለና ዘሎ ብሰዓት እዚ እቶም ሙዚቀኛታት ዓድና ወይ ከዓ እቶም ደረፍቲ ኣብ ሰዓት እዚ ተሸጊርና ላዕልን ታሕትን ንብል ኣለና፣ ንንገላታዕ ኣለና፣ ብኣግባቡ ስራሕና ክንሰርሕ ኣይከኣልናን እሞ ድምፂ ኩኑና እዮም እናበሉ ዝርከቡ። ምኽንያቱ ድማ እቶም ፕሮዲስ ዝገብሩሎም፣ እቶም ኣፕሎድ ዝገብሩሎም፣ ኣብ ዩቱብ ዝፅዕኑሎም ዓበይቲ ቻናላት ብኔትወርክ የንገላትዑና ኣለዉ፣ ብዋጋ ብጣዕሚ ይቕንሱልና ኣለዉ። ከምኡ ድማ ኣብቲ ዝተሰርሐሉ ግዜ ብኣግባቡ ፖስት ክንገብሮ ኣይከኣልናን፣ ብኣግባቡ ክሽየጠልና ኣይከኣለን እሞ ነዚ ነገር እዚ ሕዚ እውን ኩላትና ድምፂ ክንከውን ይግባኣና። ኩላትና ድማ እዚ ነገር እዚ ኢደ ኢድካ ኢልና ክንተሓባበር ይግባኣና። እንተኾነ ኩላትኩም ኣርቲስታትና ኣብዚ ነገር እዚ ብጣዕሚ ሰነፋት ኮይንኩም ኢኹም ትስምዑኒ። ባይዘወይ ብግለይ ሰነፋት ክብለኩም ከለኹ ኣብ ናይ ደርፊ ወይ ከዓ ናይ ሙዚቃ ስራሕትኹም ዘይኮነ፣ ኣብቲ ክሳብ ሕዚ ብዛዕባ ዩቱብ ቻናል ግንዛበ ፈጢርኩም ኣብቲ ማሕበረሰብ ድዩ ኣብቲ ኩሉ ነገር ናይ ባዕልኹም ቻናል ዘይከፈትኩም ኣብዚ ሰዓት እዚ ከምዚ ኢልኩም ናብ ካልኦት ክትኸዱ ምጽናሕ ምርኣይ ጽቡቕ ኣይኮነን፣ ብጣዕሚ ሕማቕ እዩ። ዘንጊዕኹም ኢኹም። እንተኾነ ግን ሕዚ እውን ኣይረፈደን። ኣብ ሰዓት እዚ ኢደ ኢድካ ኢልኩም ተሓባቢርኩም ነናይ ባዕልኹም ዝኾነ ቻናል ክትከፍቱ ይግባኣኩም። እንታይ እዩ ዝብለና ዘሎ ካቢላ እውን ሕዚ ቅድሚ ኣሸንዳ ዝሰራሕኽዎ ቪድዮን ኣውዲዮን ቅድሚ ኣሸንዳ ዝተወደአ ደርፊ ክሳብ ሎሚ ጽባሕ ሎሚ እናበሉ ናሆም ሬካርድስ ላዕሊ ታሕቲ ኣቢሎም እሞ እዚ ነገር እዚ ድምፂ ኩኑኒ እዩ ዝብለና ዘሎ። እንተኾነ ግን ጽንሕ ኢሉ ዝለቀቆ ቪድዮ ነይሩ። ሕዚ እቲ ቪድዮ ምስ ለቀቅክዎ ቴክስት ገይሮምለይ ይብለና ኣሎ እሞ እስኪ ሰሚዕና ንመለስ። ሰላም ሰላም፣ ተመሊሰ ኣለኹ እንደገና። ሕዚ እዛ ፖስት ምስ ረኣዩ ጃንዋሪ 9 ልብል ቴክስት መፂኒ ኣሎ። እሱ ንምንጋር እዩ፣ ሰዓቱን እንትን ገይሩ እውን ከርእየኩም ይኽእል እየ። እና እዚ ናይ ኣንሕና ገንዘብና ጉልበትና ኣቢልና ክንመናጨቕ የብልናን። ከም ተጋሩ ኣርቲስታት ኣንሕና ህዝብናን ባህልናን ኣኽቢርና ናብ ንኹሉ ዓለም ንክባፅሕ ንፅዕር ዘለና መናእሰያት ኢና። ክንበረታታዕ እምበር ከም ማንም ተራ ዩቱበራት ከንገላትዑና ኣይንደልን። ህዝቢ ሒዝና ኢና ክነግረኩም። እቲ ዝገርመኩም ነገር እዚ ስራሕ እዚ ክንሰርሕ ተለና ካብ ዘውፀናዮ ዋጋ ብታሕቲ እዩ ዋጋ ዝኽፈለና። ግልፂ ክነግረኩም። ተኸታተልቲ ምዃም ትሰምዑ ዘለኹም፣ ሕዚ እውን እዚ ነገር እዚ ኣብ ብዙሓት ኣርቲስታት ክበፅሕ ብግለይ እውን ዝተዓዘብክዎ ነገር ኣሎ፣ ዝነገሩ ነገር ዝፈልጦ ነገር እውን ስለ ዘሎ ማለት እዩ። ክቡራት ተኸታተልቲ እሞ ኣብ ሰዓት እዚ ኣብቲ ናይ ዩቱብ ወይ ከዓ ናይ ሙዚክ ኢንዳስትሪ ዝበሃል ፖስት ክግበረሎም ከሎ ብዙሕ ግዜ ብኔትወርክ ከም ዝኾነ፣ ብዙሕ ግዜ ከምዚ ብምፍላጥ ብሰብ ገለ መለ፣ ከምኡ ድማ ገንዘቡ ከይሃቡ ንዓመታት ገለ ከም ዘጓትትዎም፣ ከምኡ ድማ ምጥላም ገለ እውን ከም ዘሎ እናተነገረ ዝርከብ እሞ እዚ ነገር እዚ ሕዚ እውን ብኣግኡ ክእረም ኣቱም ኣርቲስታት ተጋሩን ከምኡ ድማ ናይ ኤርትራን ናይ ኢትዮጵያን ብምሉእ እዚ ነገር እዚ ብግዚኡ ክፍታሕ ይግባእ ክብለኩም ዝደሊ። እስኪ ክንቅፅል ከለና ከዓ ኣብ ናይ ኮንሰርት ወዲ ትካቦ ዘጋጠመ ባእስን ዕግርግርን ኣሎ። እስኪ ንሱ ርኢና ንመለስ እሞ ገለ ከዓ ክንብል ኢና። እንታይ ዓይነት ህዝቢ እዮም ሰባት? ብጣዕሚ ዝገርም። እትሪእዎ ኣለኹም ኣብ ኮንሰርት። ከም ትሪእዎ ዘለኹም ኣብዚ ኮንሰርት ዘጋጠመ ሕንፍሽፍሽ፣ እቲ ኮንሰርት ተቋሪፁ ንግዜኡ ማለት እዩ። ክቡራት ተኸታተልቲ እሞ ኣብዚ ነገር እዚ ሕዚ እንታይ ደ ክብል ደልየ፣ እዚ ህዝቢ እዚ፣ እዚ ናይ ሓበሻ ማሕበረሰብ እዚ ኣብ ስደት ከይዱ እኳ ክሰማማዕ ዘይከኣለስ መዓዝ እዩ ደኣ እሞ ክሰማማዕ? ካብዚ ዝኣክል፣ ካብዚ ዝበለ ሕማቕ ግዜ የለን። ተበታቲኑ ተሪፉ ፈቐዱ ስደት እዩ ዘሎ። እናስ ንምንታይ እዩ ነንባዕሉ ተሓጋጊዙ፣ ተረዳዲኡ፣ ኢደ ኢድካ ኢሉ ተሓባቢሩ ዘይነብር? ኣብ ኮንሰርት መፂኻ ምባእሲ እንታይ የምፅኦ? እሞ ከዓ ኣብ ዓዲ ማትካ ከይድካ፣ ተሰዲድካ ከይድካ፣ ህይወት ክተመሓይሽ ኢልካ ከይድካ፣ ካብቲ ዝነበርካዮ ህይወት ንዓኻን ንስድራኻን ክትከውን ኢልካ ተሰዲድካ ከይድካ ሲ ኣብ ዓዲ ማትካ ከይድካ ኣብ ኮንሰርት ክንደዚ ዝኣክል፣ እሞ ከዓ ምስ ኣሕዋትካ፣ ምስ ናይ ባዕልኻ፣ ምስቶም ክፋል ጎንኻ ዝኾኑ ኣሕዋትካ ምባእሲ ሲ እዚ ናይ ውርደት ውርደት እዩ። ሕዚ እውን ዓገብ ክንብሎ ይግባእ ክብለኩም ይደሊ። ክቡራት ተኸታተልቲ እስኪ ንቐፅል። ሕዚ ከዓ ኣብ ሶሻል ሚድያ ቅውጥ ኣቢልዋ ዘሎ ማሕበረሰብ ሼር ብምግባር እውን ብጣዕሚ ትረንድ ኮይኑ ዘሎ ብሰዓት እዚ ኣርቲስታት ኤርትራ በዓል ዳዊት ሽላንን ገለገለ ብቻ። እስኪ ካብቲ ቪድዮ ረኣይዎ እሞ እንታይ ከም ትብሉ ከዓ ክንርእየኩም ኢና። ምዉቕ ዝበለ ደርፊ፣ ምዉቕ ዝበለ ኮንሰርት እዩ ነይሩ። እንታይ እዩ ዝፍጠር ኣሎ ኣሕዋት? እንታይ እዩ እዚ ነገር እዚ? ክቡራት ተኸታተልቲ፣ ዝኾነ ኮይኑ እዚ ቪድዮ እዚ ብጣዕሚ ሼር እናተገበረ ፀኒሑ። ኣነ ኣብዚ ነገር እዚ ብዙሕ ተዘይዛረብ እውን ፅቡቕ እዩ። ግን ኣብዚ ማሕበረሰብና መቸም ዘየውፅኦ ነገር የለን እንድዩ። ብብዙሕ ዓይነት ነገር ሼር ክግበር ፀኒሑ። ገሊኡ ይፃረፍ፣ ገሊኡ ከምዚ ገለ፣ ብቻ ከምዚ ክኸውን ኣይግብኦን። ኩላትና ድማ ኣብ ሶሻል ሚድያ ብጥንቃቐ ክንጥቀም ይግበአና። እዞም ኣርቲስታት ኣሕዋትና እዚኣቶም ከዓ ናይ ባዕሎም ዝሰርሕዎ ክቡር ዝኾነ ስራሕትታት ኣለዎም። ስነ ጥበባውያን እዮም። ኩሉ ከምዚታት ዓይነት ነገራት እንተጋጥም ተሎ እውን ተዘይንድህሎም እዩ ዝሓይሽ፣ ምንም ዘየጥፍኡ ክሳብ ዝኾኑ ድረስ ማለት እዩ። እዚ ነገር እዚ ከጋጥም ዝኽእል ነገር እዩ። ኣብ መድረኽ እዮም ዘለዉ፣ ኣብ ሙቐት እዮም ዘለዉ፣ ኣብ ሳዕስዒት እዩ፣ ደርፊ እዩ፣ ብሓደ ማይክ እናተጠቐሙ ነይሮም። እዚ ነገር እዚ እንታይ እዩ ሽግሩ? ገሊኡ ሰብ ብዙሕ ዓይነት ክትርጉሞ ስለ ትሰምዕ ማለት እዩ። ክቡራት ተኸታተልቲ እሞ ናይ ባዕልኩም ርእይቶ እውን ሃቡሉ ክብለኩም ይደሊ። ክንቅፅል ከለና ከዓ ሳዋ ሽኮር ኣብዚ ሎሚ ቅነ ብጣዕሚ መዘራረቢት ገይርዋ ዘሎ ካብ ኣስመራ ዝለቀቆ ሓደ ቪድዮ ኣሎ። እስኪ እቲ ቪድዮ ንሱ ኣብ ኤርትራ ዝተገጠመ ሓደ ዓብዪ ቴክኖሎጂ ኣሎ ይብለና ኣሎ እሞ እስኪ ንሱ ንርኣዮ። 15 ካልኢት ኣጋር ንኽሓልፍ ይፍቀደሉ ማለት እዩ። በዚ ኣጋር ልክዕ 0 ኢላ ካልእ ቀይሕ ምስ ወልዐ ድማ ኣጋር ደው ክብል ማካይን ክሓልፋ እየን። ካብዚ ሕጊ እዚ ወፃኢ፣ ምኽንያቱ ኣጋር እናሓለፈ ከሎ መኪና እንተሓሊፉ ካሜራ ተሰቒሉ ስለ ዘሎ ብላዕሊ እቲ ካሜራ ይሕዘካ። ኣነ ከምዚ ኣይሓለፍኩን፣ ከምዚ ባ መሓልባ ዝበሃል ነገር የለን። ካሜራ ሒዛትካ ሒዛትካ እዩ። ናይ ብሓቂ ማዕረ ክንደይ ምዕባለ ኣተኣታቲና ኣለና። ኣነ በዛ ካሜራ እየ ተገሪመ ዘለኹ። ተሓጎሱ ምሳይ፣ ደስ ይበልኩም ምሳይ፣ ኩልኻ ኣብ ስደት ትነብር ኤርትራዊ። ኤርትራዊ ተሓበን፣ እዚ እዩ ዓድኻ፣ እዚ እዩ መሬትካ እሞኒ ተሓበን። ኣስመራ ኸኣ ካብቲ ዝነበረቶ ዝያዳ ወቂባን በሪሃን እያ ትረኣየኒ ደላ። ስለዚ ናይ ዘለኣለም ብርሃን ይግበረላ ነስመራ። ክቡራት ተኸታተልቲ፣ ከም ትሰምዑ ዘለኹም ሳዋ ሽኮር ዝለቀቆ ቪድዮ ብጣዕሚ መዘራረቢ ኮይኑ ጸኒሑ ኣብ ሶሻል ሚድያ። ኣብ ኤርትራ ሓደ ሓድሽ ዝኾነ ትራፊክ ላይት ተዘርጊሑ ኣሎ። ስርሑ ጀሚሩ። ንሱ ድማ ብጣዕሚ ብዝተጋነነ መልክዑ በቃ ከምዚ ዓቢ ቴክኖሎጂ ገለገለ ክበሃል ተራእዩ። ግን ያው ብዙሕ ሰብ ከዓ እዚ ነገር እዚ ገሊኡ ተመስገን ሰይ ፈጣሪ ትራፊክ ላይት ኣብ ዓድና ጀሚርና ክብሉ ተሰሚዖም፣ ገሊኡ ከዓ እንታይ እዩ እዚ ብርቂ ኮይኑኩም ድዩ ገለገለ ክብል ሰሚዖሞ። ብዝኾነ ኮይኑ ኣብ ሶሻል ሚድያ ብጣዕሚ መዘራረቢ ኮይኑ እዩ ጸኒሑ እቲ ትራፊክ ላይት። ግን ሓደ ርእይቶ ክህብ ዝደሊ ኣብዚ ነገር እዚ ትራፊክ ላይት ኮነ ገለ ኮነ ቴክኖሎጂ ተኮይኑ ቴክኖሎጂ እሞ ሕዚ እውን ይትረፍ ካሜራ ዘለዎ ትራፊክ ላይት ካሊእ ተዝኸውን እውን በቃ ኣብ ጎደና ልምዓት ኣሎ ከም ዝበሃል እዩ ዝግለጽ። ክቡራት ተኸታተልቲ፣ መስኪ ንቐጽል ደሓን። ኣብዚ ነገር እዚ ብዙሕ ተዘይተዛረብኩ ብዛዕባ ጉዳይ ጽምዶን ብዛዕባ ልፍዓተይ ተስፋን ዝተዛረበ ሓደ ነገር ኣሎ። ኣረጋይ ሓውና ዘውፅእ ሓደ ምስጢር ኣሎ፣ እስኪ ሰሚዕና ንመለስ። ምግቢ ሃይለ ከምቲ ዝረኣኻዮ ኣብ ሃገረ ሰላም ምስ ኣርሚ 50 ንዖም ከዘራርብ ኢሉ ኣብ ዝኸደ ደንቆሮ ኢልዎ። ረእይዎ እሞ ረእይዎ ዝደንቆሮ ዘይረብሕ ሰብ ኢሉ። ኣበይ ኢልዎ? ኣብቲ ኣሕዋት ተጋሩ፣ ኣብዚ ነገር እዚ ኣብ ከምዚ ዓይነት ፖለቲካ፣ ከምዚ ዓይነት ሶሻል ሚድያ ኣጠቃቅማ ምብጻሕና ብጣዕሚ እዩ ዘሕዝነኒ። እቶም ናይ ትግራይ መራሕቲ ዝበሃሉ፣ እቶም ፖለቲከኛታት ዝበሃሉ ብዛዕባ እከለ ከምዚ ኢልዎ፣ እከለ ከምዚ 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 ኢልዎ ዝበሃል ዝኾነ ናይ ቆሎ ጥጥቆ ዝዓይነቱ ናይ ቡና ወግዕ ዘዋግዕሉ ናብ ሚድያ እናመፁ ብጣዕሚ መሕፈሪ እዩ። ግን እስኪ ደሓን ሰሚዕና ንምፅእ። ተናናሃኒ ከምኡ ዘይበሃል ማለት እዩ። ንኩሎም ንማሾ በየነ ንወዲ ቤተይ ንኩሎም ፀሪፉ። ሓደ ንምንታይ ከምዚ ኢልካ ትዛረብ? ከምዚ ሲ ኣይበሃልን። ንምንታይ ከምዚ ኢልካ ትዛረብ? ከምዚ እኮ ኣይበሃልን። ትስሎ እንተለካ ከዓኒ ኣብ ክንዲ ዝቕበለካ ንሱ ፈላጥ፣ ንሱ ምሁር፣ ንሱ ፖለቲከኛ፣ ንሱ ተመራማሪ፣ ንሱ ዶክተር፣ ንሱ ኩሉ ነገር ኣስትሮኖመር ኮይኑ ይቐርብ። ከምዚ ዓይነት ባህሪ ዝተሸከመ ሰብ ብጣዕሚ ሓደገኛ እዩ። እቲ ዋና ሕዚ ዘብሎ ዘሎ ሓደ ነገር ግን ክነግረካ ብዛዕባ እቲ ፅምዶ እዩ። ፅምዶ ብርሃነ ብስሩ ኣይነበረን ክጅመር ከሎ። ወዮ ሞት ውሽማ ዓው ኢልካ ዘይብከ ኮይንና እዩ ርፅርፅ ኣቢልና ከይነውፅኦ እምበር ብርሃነ ብስሩ ኣይነበረን። ኣብቲ ፅምዶ ዝበሃል ስሩ ኣይነበረን። ወይ ጉድ። ፅምዶ ተሓስዩ ክሳብ ሰብ ዝምደብ ብርሃነ ኣይፈልጥ ኣይነበረን። ብግልፂ ክነግረካ ዓበይቲ ሰባት ዝፈልጥዎ ስለ ዝኾኑ፣ ምሳና እውን መሳርሕትና ዝፈልጥዎ ስለ ዝኾኑ፣ ኣብ ውሽጥን ኣብ ወፃእን ዘለዉ ሰባት ዝፈልጥዎ ስለ ዝኾኑ ኣነ ሓቂ እነግረካ ኣለኹ። ፅባሕ ንግሆ ክወፅእ ዝኽእል እዩ። ብጣዕሚ ዝገርም ዝኾነ ኮይኑ እቲ ፖለቲካ ናይ ትግራይ ኣብዚ ምትረፉ ማለት እዩ። ክቡራት ተኸታተልቲ፣ እሞ ያው ከም እትሪእዎ ዘለኹም ብዙሕ ግዜ በብሰዓቱ ኣፕዴታት እናሰማዕና ንርከብ። ከምኡ ድማ ልፍዓተይ ተስፋ እውን ኣብዚ ሎሚ ቅነ ካብ ህወሓት ዓርሰይ ኣግሊሰ ኣለኹ ገለ ዝብል ዜና ተሰሚዑ ነይሩ እሞ ንሱ እናገረመና ፀኒሑ። ሕዚ ድማ በብሰዓት ዝወፅእ ብቻ ኣብ ትግራይ መደመም መደመም ዝኾነ ፖለቲከኛ እዩ ዝፍጠረና ዘሎ እሞ ነዚ ህዝቢ እዚ ሕዚ እውን ፈጣሪ ጥራይ ካሕሱ ይምለሰሉ እምበር ካብ ፖለቲከኛታት ተስፋ ቆሪፅና ኣለና። ክቡራት ተኸታተልቲ፣ ዝኾነ ኮይኑ ኣነ ሎማዓንቲ ዝነበረኒ ምድላው ዛዚመ ኣለኹ። እዚ ምድላው ተፈቲኹሞ ከዓ ላይክ እና ሳብስክራይብ ምግባር ከይትርስዑ። ሰላም።